በስም አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስኩላትኩም ይሁን። አመላ ዓለም ኩንኩም በናፍቆት ወንጌልን ስድራን እንዳትቀጠልኩም እተከታተሉና ፈቷን ስድራና ከመትግንዩ አሜን። ለአምላክና ቅዱስ እግዚአብሔር አምላክ ስሙ በአና በፍጥራቱ ዘኸበረን ዘተመስገነን ይሁን። እንባርከት ፈቷን ስድራና አምናይሎም ይመራገብና አብዛሐለፈ እዋን መብዛሐትኩም በዛሐትኩም መሰረት ካም መጽሐፍ አባጊዕ ያብልዒ ዘተወስደ ወይውን ቀዳማይ ክፍል ህይወት ኮከበ ክርስቶስ ዘደስስ ሂዝናልኩም ቀሪብና ለና ሰናይ መከታተል። ቤቴስ ማንንም አይዛረብን ነበርኩ በቴሌፎን ቀኒ ለግን እቶም ተአኪቦም ዘዕልሉ ዝሰምዖም ስውራት ሰባጀ ወላ ንፋስ እንዲ በትሽዑ ግዜ ንኽርድኣኩም ሓሳባት ከመኽሩ ንጀመሩ ገለ ካብቲ ምኽሮም ድማ ኣዴክሲ ኦሮማይ ቀቢፃ ትክያ ስለዚ ሞት ይሕሸኪ ሓዊ ክናቦታት ክንተሰውዑ ምንም ኣይኮነትን ኣድኺ ኣጆኺ ንስኽምት እምበር ባዕልና ሓይሊ ክንባኢና ኣጆኺ ንእትሓና ገመዳምፅሙ ባዕልና ኣለና ኣጆኺ ማለት ዚ መሓዙት ክገዲፈና ክኢሉ ካብዚ ሃገር ድማ ማዓስ ክትወፅ ኦሮማይ ኩሉ ገገዲፍ ክንዳኸደ ንዒ ሞት ይሕሸኪ ዝብል ነበረ። ኣነ ድማ ኣዝዮም ስለ ዘእመኖኒ ባዕልኻ ነብስኻ ተጥፊኣ ከቢድ እዩ ዝበሃል፣ ግን ካብ ዘለኹ ወዶ ከይከብድ ኢለ ከይደ ገመድ ኣምፃኹ። ካብቲ ዝገርመኒ ግን ወይ ንበዓል ቤተ ወይ እውን ነታ ማማድያን ዝብላ መዳቕስቲ ብፍፁም እቲ ዝውዕሎ ጭንቀትን ናይቶም ዘማኸሩን ናጋይሽ ድየ ክብሎም ዋላ ስውራን መናፍስቲ ብፍጡም ካብ ኣፌ ኣውፅኤ ነይ ጊርዮም ዘይምፍላጥ እዩ ክነግሮም ይብል እሞ ካብ ኣፌ ግን መን ይኽልክለና ይፈልጥ። ከምዚ ሕጉስቲ ዝውዓልከየ ዝቕየር ክረኽቦም ከለኹ ብድሕሪኡ ሓደ መዓልቲ እታ መዳቕስተይ ንስራሕ ምስ ወፈረት ብማዕዶ ብልበይ ብውሽጢ ቻው በልክዋ። ንስ ኩሉ ግዜ ኣብ ግንባሬ ስዕማትኒ ንስራሕ ትኸይድ ነበረት። ኣብ ገዛ ዝኾነ ሰብ ከየሰንብደኒ ከም ንእሽተ ህፃን ትከነኸነኒ ነበረት። ኣደ ኣርባዕተ ቆልዑት ስለ ዝነበረት ኣዝያለዋ ለጋስ እሞ ድማ ጓል ካልእ ዜጋ ክነስ ብፍሉያት ከነኸነኒ ዝነበረት። በዚ ድማ ዳሕራይ ድሓን ይረኽብና ኢላ እንዳተዛረበት ንደጊ ወፅኣ ተፋነወትኒ። ኣነ ድማ እታ መደበይ ክገብር ብሓሳበይ ወዳእኽዎ። እቶም ስውራን ኣጋይሽ ድማ ሓሳበይ ከይቅየር ኢሉ መስለኒ ውፅእ ምስ በለት መፁ። ተሰቐልኩ ደየብኩ ብሓቂ ክሳብ ሕጂ ዘባህረኒ ግን ግድን ስለ ዝኾነ ክፅሕፈልኩም ትእዛዝ ኮይንኒ እየ። ተስፋ ይገብር እቲ ዝነበረ ኩነታት ከቢድ መንባሩ ይስቆረኩም ይኸውን። ክቡራት ኣሕዋተይ ብድሕሪ እዚ መንበቲ ኩሉ ኣይፈልጥ እቲ ገመድ ተበትከ ወዮ። እዞም ዘመኸሩኒ ዝነበሩ ድማ ሓያላት እዮም ዝመስሉኒ ነይሮም፣ ግን መፅኡ መፅኡ 12 እንዳበሉ ዝሃድሙ ይመስሉ ድምፆም ጠፋእኒ። ግን ኣብቲ መሬት ኮፍ ኢለ ኣብ ኢደይ ዝተበጥከ ገመድ ሒዘ ኣነ ወዲ ቅርኸብኳ ነብሰይ ደንፀወኒ። እንታይ ክገብር ፀኒሐ ኢለ ሰንበድኩ ብሓቂ። ግን ከምዚ ገለ መጋረጃ ዝተቐንጠጠለይ ኮይኑ ተሰማዓኒ ቅልል በለኒ። ሃንደበት ኣዴ ናፈቅኳ እቲ ክርተት ኢላ ዘዕበየት ንዘከርክዎ እሞ ኣምሪ ረበኸኹ። ከምዚ ኢሉ ከሎ ንሓደ ወርሒ እቶም ምኽርቲ ዝነበሩ ብድምፂ ዝሰምዖም ዝነበርኩ ጠፉ። ብድሕሪ ድማ ሓደ መዓልቲ ቤትሮ ዝነበረ ፍኒስትራ ሳልሳይ ደርቢ እየ ነይረ። የፅር ነበርኩም መዘናግዒ ክኾነኒ ኢለ። በዚ ድማ ሃንደበት እቶም መኸርተ ይመፁ። በዚያ ክፍታ ቢልኪ እንታይ ኣላታ ዘይትዕርፊ ንኣኸ ሓልዮት ኢናኮ እንታይ ግበርኪ እዛ ዓለም ድኻም ጥራይ እዩ ዘለዋ በለኒ። በሉን እሞ እወይ ሓቅኹም ኢለ ክኸፍቶ ተበልኩ። ፍኒስትራ ወይ ክእቢ መመሊሰ ክኸፍቶ ክፍትን ከለዋ ግን ብድሕሪ ገለ ነገር መን እዩ እንድዒ መፅኡ ካሃድሚ ኩሎም እቶም መማኸርተ ተፈለጠኒ። እዚ ክፍለጠኒ ዝኽኣለ ድማ ካብ ብዙሖም ዝተላዕለ ከምዚ ናይ ንህቢ ቆፎ ዝተተንከፈ ግልል ይብሉ ሞ ቅልል ይብለካ ወይ እውን ካሃድሚ ከለዉ እቲ ክፍክርዎ ዝፀንሑ ሓይሊ ምኽኽ ክብል ከሎ ድማ ይፍለጠኒ ነበረ። በቲ ሓደ ድማ ልቤ ሃንደበት ህድእ ትብል ነበረት። በቲ መስኮት ሓሊፈ የዒንተይ ተጠመጣ ግን ኣብ ሰማይ ኣብ ደበና ሓደ ኩናትን ሚዛንን ዝሓዘ ሰብ ዝመስል ናይ መልኣኽ ቅርፂ ዶ ኣለዎ ክብሉ እንዲዒ ረኣኹ። ሽዑ ነታ ኣብ ገዛና ዝነበረት ናይ ቅዱስ ሚካኤል ስለ ኣድህኖ ተዘከረትኒ።
ተቃላጢ ፈድማ ናበደን አስመረዱ ወልኩም አጋይሽ አብገዛ ነበሩ ናይ ቅዱስ ሚካኤል ጸበል ስለተገብረደይ ወላዲቴ ከምታ አዲ መዝበልኩም ብድምጺ አብ ቴሌፎን ተጫውጫውቶም ሰማኩ አዲ ድማሎ መኮ ቅዱስ ሚካኤል ለታስርተልተዩ ለተጸጋባለ ይብለትኒ ትዝበለኒ ለታስርተልተ ዝበልዋ እቶም ናይ ጸጋ ምኸርቲ ለካ ቅዱስ ሚካኤል ነይሩ ታዘ ሐለፈት ወርሒ ለሙን በዛ ማዓልቲ ያድሕንኒ ማለት እትነይ አዴ መልአኽ በልኩ መሊሰ ድማ ንሳልሳይ ጊዜ ምሳሕ ክሰርሕ ኢለ ናብ ክሽና ኣትኹ ድሕሪ ወርሒ እዚ ጌና ኣብ ቱርኪኡ እዚ ኩሉ መግብና ብናይ ጋዝ ሲሊንደር ኢና ንጥቀም ዝነበርና ነብሲ ሃንድበት ገለ ነገር ክወራ ተፈለጠትኒ ዙርያይ ኩሉ ኣብ ናይ እስር ቤት ገዛ ቤኒ ዝኣተወት ኮይና ትሰማዕትኒ ጌና እንታይ ኮይኒ ኢለ እንዳሓሰብኩ ከለኹ በእዳወይ ድማ ነቲ ድስቲ የመሳስል ነበርኩ ኣብ ከምዚ ከለኹ ሃንደበት ጋዝ ዕትሮ ተተኮሰ ግን ድማ ኣብ ቅድመይ ከም ዝርቅቅ ማጋረጃ ከም ዝተዘርግሐ ይመስል ካብ ቅድሚ ገፀን ነፍሰይ ንድሕሪ ተመለሰ ዝኩሉ ሓዊ እታ ኣደይ ዝብላ መዳቕስተይ ካብ ስራሕ ወዲኣ ምስ መፀት ኣዝያ ሰንበደት ግን ኣነ ምንም ከምዘይኮንኩ ምስ ረኣየት እፎ ይበለት ኣብ ልዕለና ዝነበረ ገዛ ሕጂ ንውፃእ ንካሬላ ሽዑ ለይቲ ኣብዛይ ንሓድር ንበለት እሞ ቀይር ንሓደርና ክቡራት ኣሕዋተይ ኣብዚኣ ቅድመ ምቕፃሊ ከረዳእኩም ዝደልዮ ነገር እንተሉ ሕጂ ጌና ኣብ ስደት ኣለኹ ነፍሲ ናይ ክንደይ ኣሕዋትና ብነፍሲ ቅትለት ሓሊፉሎ ብገመድ ማሕነቕቲ ናብ ባቡር ዘሊልካ ብምእታው ካብ በረኽቲ ገዛውቲ ብምፅዳፍ ኣብ ፍቐድኡ ሩባታትን ቀላያትን ናብ ሙሉእ ዓለም ዝርከብ ብምጥሓል ከምኡውን ብኻራ ጌርካ ንሓዊ ንሓዊ ብኣዝዩ ዘስካሕካ ጭካነ ክንደይ ነፍሳት ደቅናን ኣሕዋትናን ከሲርና ኣለና እስኪ ንዘክሮ ካብዚ ናተይ ታሪክ ክንመሃሮ ዝደሊ እንተሉ መጀመርታ ናብ ፍርድያይ ንጉኤል ዝበዝሕ ንገብሮ ዝነበርና ወይ እውን ንዛረቦ ዝነበርና እንታይ እዩ እንተዳየልኩምኒ ኣንተ ክንደይ ሓምቕ እዚ ብሓቂ ሕማቕ እዩ እንታይ ወሪድዎ ወደይ ከምዚ ገይሩ ነፍሱ ዘጥፍ ኢና ንብል ኩሉና ነርና ስለዚ ኻባይ እስክትዓዘቡ እዞም ኣብ መኽርቲ ዝበልኩዎም ርክሳት መናፍስቲ ኸመን ይፍለጦም ኣሕዋቴ ብዙሕ ልቢ ወለድ ፅሒፍና ብዙሕ ፍልስፍና ዝተሓወሶ መፅሓፍቲ ፃሒፉ ግን ነፍሳት ኣሕዋትና ዝመልስ ወይ እውን ዝትክእ ኣይትረኽበን እዞም መኽርቲ ንብሎም ዘለና ነናሓድሕድና ዝፈላለዩና ዘለዉ መንዳኣ ኣመቶም ይግበር ድራማታትን ኮሜዲታትን መሊእሉ ኣብ ዩትዩብ ግን እንታይ ደኣ ካብ ጭንቀት ዘይረድኡና ክሳብ መዓሲና ኸነብሳት ደቅናን ኣሕዋትናን እንዳ ዓረበ ዘይስቆረና መምስ ሞተ ሰብ ሞይቱ ምባል ወይ እውን ናይ ሬሳ ገንዘብ ምውፃእ እንታይ ይጠቕመና ሓደራ ዝብሎ እንተለኒ ብከምዚ ዝጠፍእ ዘሎ ሰብ ነስተውዕለሉ ካልእ ድማ ዕድመን ጥዕናን ይሃበልና ነተን ለውሃት ኣዴታትና ዋላውነት ሃይማኖት ብደቂቕ ከምዚ ሕጂ በዓል ኣነ ፈሊጥና ኢልና ክንልፍልፍ ንውዕል ዘለና ብመልሓስ ዶይኮነስ ብግብሪ እሞ ድማ ብእምነት ዘፅንሓልና እታ ንእሽተይ ፀበል ትገብራ ደይ ወላዲተይ ብስምት ቅዱስ መልኣኽ ናይ መድሃኒ ኣለም ማለት እየ ናይ ቅዱስ ሚካኤል ነብሰይ ተትርፋ ነይራ ይገርም ናይ መድሃኒ ኣለም ስራሕ ንደቁ ከድሕን ኢሉ ዝቦቓል ኪዳን ንመላእኽቲ ይኹን ንቅዱሳን ግን መን እሞ ይፍለጦ ካብቲ ዝገርመኒ ግን በታ መዓልቱ እቲ ቅዱስ መልኣኽ እንክሕልወኒ በታ መዓልቱ ድማ እዚ ርጉም ፀላኢና ከጥፋኣኒ ምሕሳቡ እዩ እዚ ንኽልተ ረብሓ እዩ ሓሲብዎ ዲያብሎስ ወይ እውን እቶም ናይ ጥፋኣት ኣመኸርቲ በቲ ሓደ ነቲ ቅዱስ መልኣኽ ናይ ንዕቐት መደቦም ንምፍፃም በቲ ድሌታተይ ተመርኪሶም ይፍትኑ እንተሰምረሎም በቲ ሓደ ድማ እታ ንነዊሕ እዋን እተገልግሎ ዘላደይ ወላዴተይ ድማ በታ መዓልቲ ናይ ቅዱስ ሚካኤል ነቲ ክፉእ ትምኒቶም ተሰሚሩሎም ምሳደይ ወላዴተይ ከበኣስዎ እሞ እቲ ናይ ቃል ኪዳን ፀበል ክተርፍ ንምባል እዩ ስለዚ ክቡራት ኣሕዋተይ ስድራና ዝዝክርዎ ዝክር እንተሎ ንሕና እውን ዋላ እውን ክንድናቶማ ይኹን ዓቕምና ክንዝክርዎ ኣብ ዘለናዮ ይግባእ ካልእ ካብዛ ላዕሊ ፅሕፍተይ ክብሎ ዝደሊ እንተሎ ሓደራ ኣሕዋተይ መዋእልና ፈሪድና ኢና እቲ ካቶሊክ እዩ እቲ መናፍቂ እዚ ኣስላማይ እዩ እዚ እንዳበልና ኣሕዋተይ ጎይታ ሰማያን ምድርን ፍርድናተይ እዩ ኣይትፍረዱ ደፍ ኢልና እዩ ናቶም ፍርዲ ናብ ነብስና ተሰኪምና ቀዲምና መንፀፍ ሲኦልከይ ንኸውን ሓደራ ብመድኒ ኣለም ኢየሱስ ክርስቶስ ክልምነኩም
እዛ አይነት ፍልሊ በዓል ጎይታ ሰማይን ምድርን ምስታ ንግስት አርያ ንግስት ሰማይን ምድርን ዝኾነት ኣዶ ጎይታ ቅድስተ ቅዱሳን ቅድስት ድንግል ማርያም በዓሎም ዝኣረሙን እዩ። እዚ ክብል ከለኹ ብዛዕባ እዛ ኣርእስቲ እዚ ናይ በይና ምዕራፍ ሂበ ኣብ ዝቕፅል ክትፅሕፈይ ከም ፍቓዱ ብቐሊል ንክርዳኣና ግን እታ ምሳይ ዝነበረት ጓል ካልእ ሃገር ጓል ካልእ ሃይማኖትን ክነሳ ግን ልዕልቶም ኣሕዋተይ ዝብሎም ፍቕርን ሓልዮትን ኣርያ እያ ትከነኸነኒ ነይራ። በዚ ናይ ሕጂ ኣተሓሳስባና የቕሮ ግበርለይ ኣሕዋተይ እቲ ብትዕቢት ንንዕቆ ፍጡር ሰብ ከማነ ቐዲምና ኣብ ገነት ከም ዘስፍሮ ጎይታ ይጠራጥር። ስለዚ ደጊመ ዝብላ ፍርዲ ናብ ጎይታ ገዲፍና ስለታ ውሽጢ ነብሱ ዘላ ትንፋስ ናይ ጎይታና እንዳሓሰብና ብፍቕርን ብሓልዮትን እንተን ንነብር ዓለምና እዛ ናብ ሲኦል ቀይርናያ ዘለና ክንደይ ናብ ገነት ገፃ ምስ ተቐይረትልና። ናብ ፅሑፈይ ክምለስ ኣብዛ ገዛ ምስ ቀያየርና ኩሉ ነገር እንዳተቐይረ መፀ ኣብ ሓፀርቲ ዘይኮና ሰሙናት ካብ ተስፋ ምቑራጥ ናብ ሓድሽ ተስፋ ተሰጋገርኩ። ኣብ ዩቲዩብ ድማ ሃንደበት ዝኾነኒ ዓይነት መደብ ረአኹ። ሓደ ካህንዮም ኢትዮጵያዊ እዮም። ሰባት ይእኩብ እሞ ትወጣለ ኣትወጣም ይብሉ ብቋንቋ ኣምሓርኛ እዩ እሞ እሄድ ኣለዉ ይብል እቲ ሰብ ሽዑ ሸዓተ ጊዜ ቆፂሩ ወይ ይብል እሞ ሽዑ እቲ ሰብ ተንስኡ ይበኪ ሓቒፉ ድማ ይስዕሞም ነዞም ካህን እዋ እንታይ እዩ ዝበልኩ። ግን እቲ ንብዓት ናይቶም ወዲቖን ዝትንስኡ ሰባት ኣብቲ ቪድዮ ክሪኦ ከለኹ ኣብ መወዳእታታ ነታናተይ ካብ ገመድ ምስ ተረፍኩ ዝነባዕ ኸዋ ኣደይ ወላዲ ተየለየ ትመስል በልኩ። ካብቲ ዝገርም ድማ ሓንቲ ውንትኹን ቋንቋ ኣምሓርኛ ይፈልጥን ነበርኩ። ግን ከመይ ገይሩ ኩሉ ዝዛረቦ ዝነበሩቶም ኣቦ ትርዲእኒ ክሳብ ሕጂ ዝገርመኒ። ለካ እዞም ብሩኽ ኣቦይ በዘይ ሓጢአተኛ ኣፈይ ክላዓሉ ዘይግብኦም መልኣከ መንክራት ቀሲስ ግርማ ወንድሙ እዮም። ንመጀመርታ ግዜ ክሪኦም ከለኹ በቃ ኦሮማይ ዝብል ድምፂ ናይቶም ኣመኸርቲ እዩ መስለኒ ሰማዕኩ። ግን ብርሑቕ ነበረ ከምዚ መስለኒ ኣብዚ ግዜ እዚ እታ ናይ መወዳእታ ቃንዛይ ንባእታ ማርያም ዓይነ ዝገለፅኩላ ዝነበረት ሰሙን እያ ነይራ። ባእታ ዓይነ በጃ ክርድእኒ ኣንተ ናይ ኣዲ ኣምላኽ ንጎንጎ ትመፀካ ዝነበረት በጃ ክርዳእኒ ኢለ ክበኪ ግን ዝክርክዎ በዚያ ግዲ ምሕረት ረኺበ እቶም ናይ ፀላእ ሰናያት መናፍስቲ ኣመኻርተይ ዝነበሩ ርሑቕ ኢሎም ጥራይ ክዕረምርሙ ሰማዕክዎ። ግን ፍቓድና ተይብናዮ ንጎይታ ብዝያዳ ከም ዝሕልወና ተረዳእኹ። ካብዛ ብርኽቲ መዓልቲ ድምፆም ዝሰማዕ ኩሉ ነዞም ብሩኻ ኣቦይን መምህረይ መምህር ግርማ ወንድሙ ግን ህወተይ ናብ ካልእ ዓይነት መንገዲ ከምዝደየብኩ ተፈለጠኒ። ማለተይ ካብቲ ናይ ጭንቀት ዝነበርክዎ ናብ ሰላም ዘለዎ ህወትን ሓሳብን ማለተ እየ። በዚ ምክንያት ይመስለኒ እቶም ርሕቕ ኢሎም ክዕርምርሙ ዝሰማዕኩዎም ፀላእተ። ካብዛ መዓልቲ እዚኣ እዩ ምስቲ ስውር ፀላአይ ዲያብሎስ ዝተላለኹ ምስቲ ስውር ተንኮላቱ ኣሃዱ ኢለ ከፅንዖ ጀመርኩ። ካብቲ ዝገርም ናይ ጎይታይ ስራሕ ድማ ካብታ ፀላእ ሰናያት ኣለኒ እሞ ክቃለሱ ሓግዘኒ ኢልካ እትልምኖ ንጎይታይ ከበድቲ ፈተናታት ዲያብሎስ ክሰርዕ ኣይክእልን። እዚ ክብል ከለኹ ዲያብሎስ ምሳኻ ከም ዘሎ ኣሚንካ ስለ ዝኾንካ ንመቃለሲ ዝኸውን ፅንዓትን ሜላን ይበካ እዩ ጎይታይ። ብድሕሪ እዚ ኣብታ ናይ መወዳእታ ወርሒ ካብ ቱርኪ ቅድሚ መውፅኢ ዝነበረትኒ ብዛዕባ ፆምን ስግዳንን ክዛረቡ ስለ ዝሰማዕኩም መምር እስከ ቀሲላ ክፍትን እንዳበልኩ ክፍትን ጀመርኩ። ሎሚ ኮይኑ ክዝክሮ ክስሕቀኩም እዩ ብሓቂ። ንመዓልቲ እስኪ ሓንቲ መዓልቲ ክበልአ ጥራይ ፀላይ ይሳዕሪ ለመደኩ መዓሲ ይፅዎም ወይ እውን እንታይ ትበልዕ ግን ብደቂቕ ኣይፈልጥን ነበርኩ። ጥራይ ሰዓት ሒዘ ፀብፂበ ክበልዐ ዝዝክሮ ፆም ሰንበት ምድሪ ጀመርኩ። ፆይሚ ውዒለ ሰዓ 6ዱሽተ ምስ ኮነት ንባእተ ዓይነ ይሰግድ ንቅዱስ ሚካኤል ሰግድ ጥራይ ኢለ ቁርብ ሰጊድን እንቃቑሑን ፓስታን በላኹ። ንፅባሒቱ ድማ ሶኒኮም ውፀይመ ውዒለ ሰዓ 6ዱሽተ ምሸት ምስኣኸል ፀብሒ ስጋ በላኹ። ኣነ ዝሓስቦ ዝነበርኩ ነታ ፆምካ ምውዓል እምበር እንታይ ይብላዕ ወይ እውን ኣይብላዕን ኣይፈልጥን ነይረ። ግን መበል ሳልሰይቲ መዓልቲ ልክዕ ሰዓት 6ዱሽተ ምስኣኸለት ሸውዓተ ረጋቢት ዝዓዱ መፃሞ ኣብቲ ጠቓ መስኮተይ ኳሕኳ ሓቢለን ከዳ ክሳብ ዝቆፅረን ግን ይፅብያኒ ነበራ። ንፅባሒቱ ድማ ልክዕ ከምኡ ሸውዓተ ረጋቢት ዝዓዱ መፅአን
يغادرن مو شو يخدا كمزي لان كساب سنبت تمالالسا كاكاد من مقب مبلعي متامو بليام سود اخي خدا نورا بس دمان النفسي امونكوا تقومي تبقى اللو مالي تيل ويلو تذكروا اللو كندي كمزا سحقنا تتفلتو قن ماني فلت حاند حافتي ويحوي كمزا عنز نوركو يولي خوني مو او قزي تقومي خون ولو نايول كنا تقوم ونند خوينو تجميرنا فتقوم نايس ارد زبال مقبي كنبلق يبلنان مالي تي ام تركي بزو حلمتات كري جمركم ببوزح محراتين يقربها لنتم قويتاي بقري خالفين في سويسرلاند أتخو إذا قبل كاللغو اتمنفساون نتكسي لخلا مدو جمركم ومحارنيا بعلو بناي ممر كرما بسمع تراي تخافت اللي مزكور دوسانون كسي لين داتا لالوخ متأخو كاب تزقر كاب قريخ نسو سويسرلاند دارقا حادة ناي حادو ورح يزخون بناي اقرقو عزو تقو عزياتي ووه يدن توكاي قن بحايلي زي كونس بحايلي ناي ويتايز هلو تساقر كوا قن تحلاوي ملاخ قدوس ميكيال بحاكي بزوح اند حلاوي اندا تخلخلي كاب سرقت شافاتون مستن بسايز نبر اربع تاوالد انا عمشيتن هاقر هنگاري آتخو كساب هنگاري قن بعال تسالونيكي ميك ارونيا زن قدسات بوتاتاتن هاوراتن بعل قدوس حواراب أولوس سب كلان زنبرو عدتات رقص كوان كي تردعني عبز حج زلوغو من فساوندات مسبت أحكو قويتانا بعلامة خمس قبرو سلاز ردعني قابت برخاتهم بصور من فساوندات نخكافل كمس دليمو فقاد خوينو ببرخاتات بأقاريز خل عدتات كرقصو نبرني كاود ما بمكينا كاب هنغاري ناب هاقر أستراليا جيري بجرمن ناب جرمن أتخو أبا خلوه دماغ أتزيل حان ساعات قوازي تمل قزيت أنا أحكوها بجرمن بزي ورغات بزي زخونا نقر شفنا بيلو ببابر بعلو كبس جابريل بمعالتو سويسرلاند أتواني أب سويسرلاند زخول البروغرام أوتس إيوز نباركو مالتي نابت كريستيان كخيدي زبالكو كل فحبلني مغنياتو ناب تمرتي ناب قدي حدارن أتخو كم دما قدي وراء تهزي بزوح سقاي حلفكو مانقست سويسرلاند ما جينا نتابخرو علي تنستخلخو كوت كاب هاقرم أززوني قدن دما ناب هاقر قريخ كملس أززوني هبزي قزيزي آب تعمي بغنزة بيخون بمسالات بخلو تفتنكو بوليس ما تيام كوز دنيس لازدالي زنبرو قاتر تمرتو إلى مشاتكن قدن اندع رحتون بعالبيتي كعدر نبرني جزاي جدي في مالتي بزيك سابنا تابخر قوالي زي حرس تفتنكو قرب جن اتنا بترك الزكرنز نورك سجدانين تقولتين تملسكون ليش تيناي تقولت بوتا دم عدالهم بحر قوالي مستولدات اتنا قريخ تملس الزبل نبر قدي منقص سويسرلاند اقوارت اوه جن ورقات بحال كساب زحج قرب اوان مالتي دحرش دارقاش دش عمت توهي بلخو نما فساون نتي واتيجن كسيلة تملسكو نبت كريستيان دما قوالي سمنا مع التامس أخلي كتم عائلة خدكو بدحريجن قداس يلو يبلان مو قربافتي ويبنا دي ولاريتي قدن أوربيات بلان مو بتليفون أبسل استورحي حنسابي خيد نبركو جن قداس يجميرو كساب زودة أتي فلتن أفرقي خيد كوم بدم خوفي لأزودة وكل زولت حق زربا قويت هاي قريبة للي كم زي لخلوها جن قالي قال شو عاد تورح بسبب تحد قال كبد بالحمى ما قد أمني قلت عشان عصر دشتن تقوم أربع أنا برمو لما جمرتها قزيت أمكم ومحرنيا تبو مسمعن مزرابن جميرا نبركو أتنا يما مرقر ما سكتات تبو ككاتات اللي جمركو بدحري لك حمامات بسبب تحي سول سمعلتي هالواتي هاتفي ودوكم بعال بيتي كابس راح بتوم سبالي بأنزاك أوز أنا حكوه أبي يوز أجمعي فلتكون تراي نفسي تقرر تزنبرت مسألتني قيالي مع البيتي هوسبيتال نهيد وزر نافذ وزر ديت وسدني عخايم بزح قيالي جنابي مخان أنزاي من مفلات جزي وسدو دحر خندي كل الحاد حاكم مديو إذا نيح موت مالتنا يتسلم كبدي متحازح زلو حمامي مو سلازي ندري جيرو سلازلو من ممكن جبرين خالين حج انترفم عقسنيك أنزخ نبابله أب ح أب حدا نايبيني جزا أب حنتي نايبيني جزا يأتيهم
ናይ ቃንዛ በዳዊ በኢንፍጅን ሀቡኒ እማውክ ሰብ ሰርሐሊ ንበዓል ቤተ ቤተሰብ ወይ ውንገለ ተተረኸባ ብቴሌፎን በልዎ እሞ ናደይ ወላዲተይ ንክድውለላ ኢሉ ካርድ ክገዝ ገዲፉ ንኸደ ኩሎም ገዲፎም ንወፁ ግን ድማ ቃንዛ ጌና ይቁንዞ ነበርኩ ነብሰይ ምቁፅፃር ኣብያትኒ ብቃንዛ ርእሰይ ዘይሩኒ ነበረ ብድሕሪ እዚኣ ግን እታብ ሂወተይ ዝዓበየት ምስጢር ዝሓዘት ኣደይ ኢለ ፀዊዕ እያ ብዙሕ ዘይፈልጥ ቅድስቲ ድንግል ማርያም ረእኽዋ እወ ሰብ ናይ ምድሪ ብስጋ ትረአ ኣደይ ዝፅበ ዘሎ ኣነ እውን ብቴሌፎን ነታ ብስጋ ኣደይ ወላዲተይ ዝፅበ ዝነበርኩ ክረኽባ ግን ኣይገርምን እታ ናይ ሰማይ ኣደይ እምበር ቀዲማ መፀትኒ ጣዕማ ብዙሕ ኣይፈለጥክዎን ነይረ ግን ባዕላ ኣደነታ ክተፍልጥ መፀትኒ እቲ ዝነበርክዎ ክፍሊ ኣዝዩ ፃዕዳ መንደቕ ነበሩ ክሳብ ሕጂ ካበይ እንታይ ኣይተሰወረን ኣብቲ መንደቕ ንየዕንተይ ዝኾነ መሳጢ ነገር ከም ዘሎ የዕንተይ ናብቲ ጥሩሑ መንደቕ የቋምታ ነበራ ኣብቲ ባዶ መንደቕ ከምዚ ብፕሮጀክተር ገይሮም ተንቀሳቐስ ፊልም ዝረአ እንክመስል ዝንቀሳቐስ ምስሊ ክርኢ ጀመርኩ ናይ ሓንቲ ሰበይቲ ካብ ፀጉሪ ርእሳ ክሳብ እግራ ነዊሕ ፃዕዳ ክዳን ዝተኸድነት ሰበይቲ እያ ኣብ ልዕሊ እቲ ፃዕዳ ክዳና ድማ ሰማያዊ ሃሳስ ዝሕብሩ መኽደኒ ነበራ ንፋስ ከም ዝሃሮም እሞ ዝንቀሳቐስ ተሰጥሐ ክዳን ክመስል ግን ፊልፊል ይብል ነበረት ልብሳ ቅድም ቁልሒላ ፍቀር ብዝኾነ ኣጠማምታ ጠመተትኒ ብድሕሪኡ የእዳዋ ዘርጊሓ ኣብ የማና ኢዳ ዝነበረ መቁፀርያ ኣርኣየትኒ በቲ መቁፀርያ ግን ድንን ኢላ ካብ ዝተፋሕሪ ጉድጓድ ሰብ ጎቲታ ክተውፅእ ከላ ኣርኣየትኒ ሽዑ ደጊማ ጠመተትኒ ክትዛረበኒ ድማ ጀመረት የእዛ ነይ ደንፀወን ምክንያቱ እታ ሓንቲ ቓል ናይ ዛድ ፍቕርን ሓልዮትን ሓይልን ዝተመልአ ስለ ዝነበረ ግን ድማ ፈሪሐ ገፀይ በታንሶላ ሸፈንኩ ንሳ ግን በለትኒ ወላዲተ ኣምላክ ቅድስቲ ድንግል ማርያም እየ ኣጆኸይትሰንብዲ መልተ ጠጋጓለ ኣዴኸያይትፍርሒ በለትኒ